በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሁን። ህዝበ ክርስቲያን ከመይ ጸኒዕኩም ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክስካብ ሰዓት እዚኣ ስለ ዘጽንሐና ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹን አሜን። ከምኡውን ወላዲተ አምላክ ነታረረተ ህሊና ጸዋሪተ መለኮት ጽዮን መጸጊዕትና ዝኾነት ክብርን ምስጋናን ይብጽሕያ። ከምኡውን ንኹሎም ቅዱሳን አቦታትና አዴታትና ከከም መዓርጎም እግዚአብሔር አምላክ ብዝሃቦም ቃል ኪዳንን ክብርን ምስጋናን ንዕኦም ይኹኖም አሜን። ስንክሳር ሓደ ወርሓ ጳጉሜን ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ አሜን። እንኳዕ ናብ ዝተባረኸ ወርሒ ጳጉሜንን ናብ ቅዱሳን ቅዱስ ዮሐንስ መጥምቅን ዑቲኮስ ሐዋርያ ቀሺ አባ ብሰይን ናይ ዓመታዊ በዓል በሰላም አብጽሐኩም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓ ጳጉሜን እግዚአብሔር ዘመናት ዝፈጠሮም ንደቂ ሰብ ጥቕሚ ምዃኑ ይፍለጥ እዩ። ንሱ ብዝፈለጦ ብረቂቕ ስልጣኑ ንዓለም ፈጢሩ ጊዜያት ንኽኸፍሉ ብርሃናት ፀሓይ ወርሒ ከዋኽብቲ ፈጢሩ እዩ። ጊዜያት ከዓ ብደቃይቕ ብሰዓት ብመዓልቲ ብሰሙን ብወርሒ ብዓመታት ብኢዮቤልዩ ብክፍለ ዘመናት ንኽቁፅር ዘምሃረና እውን ንስ እዩ። ናይ ሰንከንድ 540,000 ክፋል ዝኾነት ሳድሲት ክሳብ ዓብይ ቀመር 532 ዓመት ንሱ ንዝፈትዎም ከስተውዕልዎ ገለጾ። በብ ዘመኑ ከዓ ኣብ ቅዱስ ዲሜጥሮስ ኣብ ቅዱስ ዮሐንስ ዘደማስቆ ኣብ ቅዱስ አቡሻኽርን ኣብ ካልኦትን ሓዲሩ ጽቡቕ ኣቆጻጽራ ምሂሩ እዩ። ሃገርና ኢትዮጵያ ድማ ናይ 13 ኣዋርሕ ናይ ፀሓይ ጸጋ ዘለዋ 4 ወቅትታት ዝተሰማምዑላ እያ። ካልእ ዓለም ኣዋርሕ 31 30 20 29 28 እናገበረ ክጥቀም፣ ንሕና ግን ከምኖህ ኣቆጻጽራ ኣዋርሕ ኣብ 30 መዓልታት ወሲንና ንጳጉሜን ንበይና ነቐምጣ። ጳጉሜን ኤጳጉሚኖስ ካብ ዝብል ናይ ግሪክ ጽርእ ቃል ዝተወሰደ ክኸውን ከሎ ትርጉሙ ከዓ ትርፊ ተወሳኺ ከም ማለት እዩ። ናይ ወርሓ ጳጉሜን 5-6 መዓልታት ከዓ ናይ ሓድሽ ዓመት መሰጋገሪ ናብ ሓድሽ ዓመት መሰጋገሪ ምዃንን ብዙሕ ምሳሌታት ምስጢራትን ኣለዎም። እቲ ቀንዲ ግን በዚ ጊዜ ዳግም ምጽኣት ይዝከር። እዚ ጊዜ እውን ብጾምን ብጸሎትን ከተሕልፍዎ ይግባእ፣ ግን ብፍቓድ እዩ እምበር ናይ ምግዳድ ኣይኮነን። ቅዱስ ዮሐንስ መጥምቅ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ መልኦ ኣብ በረኻ ዝዓበየን ብገዳማዊ ቅዱስና ዘግየጸን ንእስራኤል ብንስሓ ዘጥመቐ ናይ ጎይታና መገዲ ዝጸረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቖርጸን ዓብይ ሰብ እዩ። ስለዚ ከዓ ቤተ ክርስቲያን ከምዚ ኢላ ትጽውዖ ነቢ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ቃለ ኣዋዲ ኢላ ተኽብሮ። እዚ ቅዱስ እዚ በዛ ዕለት ናብ እስር ቤት ኣተወ። እዚ ከመይ እዩ እንተበሉ ንጉስ ሄሮዶስ ሰበይቲ ፊልጶስ ሓው ንሄሮድያዳ ብምምርዓው ብምስሊ ክፍኣቱን ቅዱስ ዮሐንስ ይግስጾ ነበረ። ቅዱስ ዮሐንስ መምህር ወመገስጽ ዘእያደሉ ገጽ ሪኡ ዘየዳሉ እዩሞ ገሰጾ። ሄሮዶስ ነዚ ቅዱስ ይፈርሖን የኽብሮን ነበረ። ድሓር ግን ፍቓደ ስግኡ ስለ ዝሓየሎ ብፍላይ ድማ ድሕሪ 7 መዓልታት ንልደቱ ከኽብር ንኸይርብሾ ብምስጋእ በዛ መዓልቲ ብወታደራቱ ኣትሒዙ ኣብ ውሽጢ እስር ቤት ደርበዮ። ን7 መዓልታት ኣብ ውሽጢ ጸልማት ኣሲሩ መስከረም ዕለት 2 ክሳዱ ከመይ ከም ዘቑረጾ ንዕለቱ ተጸቢና ክንምልከቶ ኢና እሞ ናይ 7 ይበለና አሜን። ቅዱስ ዑቲኮስ ሐዋርያ እዚ ቅዱስ ሐዋርያ ጭራስ ምስ ኣስማቶም እናተረስዑ ካብ ዝኸዱ ሐዋርያት ሓደ ክኸውን ከሎ ቁጥሪ ከዓ ካብ 72 ኣርድእቲ እዩ። ኣብ ንእስነት ዘመኑ ናይ ጎይታና ወደ መዝሙር ብምዃን
مريصو نسلسة عمتات مسلسة ورحي مستر وانجل تنقيقو تماهيرو إيو منفس قدوس عبز ورد جزي كأ كم متنو تقبلو نأغلغلت وصأ عب مجمريا ناي وانجلاوي قدوس يوحنس تختلو كوينو بزح مستيرات تخافلا قتيل خا نقدس باولس تختلو بزح أهغوراتن بسبكة وانجل أبصحة أب مجرشا كأ أب أكبابي إسيا نبينو توقعيزو بزحات نفسات ماريخو نتأوتات أطريحو أطفئو إيو سلازي فانتا بإسات بسحلتن بقرفاتن بزح مكراتات أحلفة بزا معالتك بصبق إرقنا شمقلنا عرفة برخطو يحضرنا آمين قدس بوسي قسيس كاب أب سلسته مئتي كفل زمن كهنات حادز نبر أبا بوسي نأغلقلت وصيئو مستملسة ناي بيت سبو بيت جزا سب أينبرون نابي كيدوم إلو انتحاتته حوكا أبا هورن أديخا قدستي يدران ناب اسكندريا كيدوم أبو كأسل فقر كريستوس سسوء بلوو نصبحيتو نندايان سويعو حبتن نبروتن بيتن أكافلهم نوعلي كن حنتي بترن سلسته قراسات نايباني حيزو نقعزو تنسأ ناب اسكندريا مسبطحة ناي بيتسبو مقابر دليو رخبو عب كرمي أم وديقو كأ ناينا فقوات لقصو الكسا شعو كأ كمزي بلم قلتيفة نابخاتكم سلازمت تتصبيني دقيمو كأ تسألي لي كابو تلاعلو عب كرمي مكونن سلا كريستوس ناي بهاري أملاكنت مسكرة بزي مغنيات بزح تساقيو بزا معلتي سماعت كنا مس وغناتو خا تقبره أملاك قدسان ترف زمن باريخو نحدش زمن بصبق يبصحنا كافتوتو كأصقان برختن يقبلنا آمين باغومن علت حدا زخبروا عمتاوي ناي قدسان بعلات قدس يوحنس مطمق استأسرلو تيكوس حواريا كاب 72 أردت قدس بوسي قسيس سماعت أبا باكوميس باخم ناي 3000 قدسان أبا سرابيون ناي 10 شح ناي 10 قدسان أبو آمين ورحو بعلات يلن وسبهات لإግዚአብሔር ولولادቱ ድንግል ولመስቀሉ ክቡር ይተአኮት ወይሰባህ ቅዱስ ስሙ ለእግዚአብሔር አምላክነ ወትረ በኩል ጊዜ ወበኩል ሰዓት ዘወደቀ ዝነጠበ በአፈ ቅዱሳን ትጓን መላእክት ይተአረመልኝ አሜን።